ሰላም ኩልኹም ኤርትራውያን ኣብ ውሽጥን ወጻኢን እትነብሩን እትነብራን፣ በረኸት ወልዳየ ካብ ሃገረ ኖርወይ። ቅዋምና ሰረተ ፍትሕን ህላዌናን እዩ፣ ክነተግብሮ ድማ ኢና። ካብ ሃገራዊ ቅዋምና ኣንቀጽ 38፣ ግቡኣትን ሓላፍነታትን ኣባላት ሃገራዊ ባይቶ፣ ንኡስ ኣንቀጽ 1። ኩሎም ኣባላት ሃገራዊ ባይቶ ከም ኣባላት ሃገራዊ ባይቶ ናይ መዝነቶም ክብሪ ክሕልዉን ተመቕሊሎም ንህዝቢ ከገልግሉን ግቡኦም እዩ። ንኡስ ኣንቀጽ 2። ሓደ ኣባል ሃገራዊ ባይቶ ገበን እናፈጸመ እንተዘይተታሒዙ ብገበን ኣይክሰስን። ክሲ ምስ ዝቐርበሉ ሃገራዊ ባይቶ ብዝውስኖ ኣገባብ ክኽሰስ ይከኣል። ንኡስ ኣንቀጽ 3። ሓደ ኣባል ሃገራዊ ባይቶ ኣብ ኣኼባ ሃገራዊ ባይቶ ወይ ኣብ ኮሚቴታቱ ወይ ካብኡ ወጻኢ ምስ መዝነቱ ኣብ ዝዛመድ ጉዳይ ብዘቕርቦ ሓሳብን ርእይቶን ኣይክሰስን ወይ ኣይሕተትን። ንኡስ ኣንቀጽ 4። ንሓላፍነታትን ግቡኣትን ኩነታት መዝነትን ደሞዝን ኣባላት ሃገራዊ ባይቶ ዝምልከት ሕግታት ብሃገራዊ ባይቶ ይጸድቕ። ናይ ኩሎም ኣባላት ሃገራዊ ባይቶ ሓላፍነታት ድማ እተሓለወ ይኸውን። ኣብ ኤርትራና ዘይቅዋማዊ ስርዓት ስለ ዘየድልየና፣ እዚ ዘሎ ስርዓት ተኣልዩ ህዝባውን ቅዋማውን መንግስቲ ክንተክል ይግብኣና።